استفلا تبدمصي راديو رناينا زلنا مسانا دكتور نغاسي مبراتو كاب دالاس تكساس يونايتد ستيتس اوف امريكا دكتور اتاتولكو دحانديو يجدي انت كم مرة لنا قابيناتا واه دكتور قالوا ما عاد شمتاتي موسو تعال ما مرة بليت انت لي مسلك خباخا زيكونس ولا خبتم زكاتاتلونا زلو كندي كتدفري خاص نسرع زي تقبر قال لي لم كيوقسني ليه نفسي كوتسي ليه بخلا ايكون كن دكتور دحان كريدي تركب دنقص ليكو عتاس كبلن مجمريا كبرتها باللي كم سمون ملو دويرة رخيبك علىكم نابزي مدب شكوريناتات كتقرب فقادنيا مهانكا بتعمي إذا حقوس العلغو اللقاء ميري كريسماس نعخان سدرا بيت كان يراتان حوي ميري كريسماس نعخاون رحس بعل الدت رحس حدش عمت رحس بعلات كبرلنا مس بعلت بيت كان مس دقها وولادكا كومون مس كل بيتسب يغني لي نتي تقبرو زلخا نتي أدلايو يتكميو حبريتا خيب خيلي الكازا عدم كان هامس نكا يوناتان حوي مو قد إمكان لها سلم انتاي دوي لهم زلغو مالتي يا قدي أبز قدي الدولة اللي أب حدش عمد أب بعلدت معلتي موغا كاويناتان سلازس أقداس خونا له Solidarity event justice and peace فتحن سلامن زول أرستز حزة مرئتات حدا خبتم زدالو زلو إخا أمريكا قد حجون سومن كلتا سومن نقبر حدا خبتم هبوبا دمت أويان روبيل شكورا بزمتيون بزعباتي تدالي زلو قدا يعلي لنيرو أنا أتجديسه بزعبا نزز دالو زلو الرخوني لنعها دويلمو اسكي بزعبا زي تدالي زلو ناي فتحن سلامن زبل مرئيتات معاسي زي ايديا زمتيو انتاي علامو خباها بقالك هنسمع إليه يغني لي يوناتان بزخونه أجمامرو دارجاك بسنة حساب درجة نوحي دارجا كاب 2018 يوتي ركبات سلامة وهو أبانا أبكبابينا نمفتار كاب زبل تبقسو مالتي سلازم بقسيو زصنح محبر على مالتي نايتي اكوب دمر سراح نايتي محبريو نابزي ابسحو مالتي ابز تجبره ناي 4 عام سراحات نسوغا حصر كابيله من الباش كساح قبرلكا از سوليداريتي ايفنت تبيلو زلو كنتي نريو زلنا ابز غزيزي حبرتسبنا توصيعي زلو مورال دليو كالي دما الله زبل دليو مالتي نعرقرن ني كيناتن ورخيناتن تراي كاب سمع حزبنا نوي حجيرو سلازي نت مغيرو خون كالايون نتي زوصع زلو حبرتسبنا ون تسفاخ نكون از وصع زون وصع اب حبرتسبنا زغبر زلو افلطو هيبنا نت زوصع زلو حبرتسب اب غون خلنا اجوها حلافايو از غدايزي بسلاخ كيقدف منتاينا مسا ولودوتات ون حماق سايت كيقدف سمبرات كيقدف استقالنا متن نسلئن ني من نغاتن بزح والكسبات محبرات كون غليم ويطرنافتات يسرح له نحنا خا نمنتاي حبرتسب زقرارب مالت هارمون زفتر سرحا زي نقبر بعقمنا زي نبل بزبل وفر سلام زبقوس حسابي مالتي زخا انتايو بحلفي ابز قدايزي حزب تግራይ ከም ዝራኣኻዮ ተወሪሩ ኣብ መሬቱ ኣብ መረበቱ ዝቆጥቆጠሉ ዘሎ እዋኒ ንኩላና ሕማቅ ታሪክ እዩ ዝግደፍ ዘሎ ካብኡ ሓሊፉ ከዓ ንሕና ኣካል ዝኾኑ ኤርትራውያን እውን ናብዚ ጉዳይ እዚ ተሳተፍቲ ኮይኖም ንርእሲኦም ይጉድኡ ኣለዉ ኣሕዋትና ኣብዚ ጉዳይ እዚ ኢንቮልቭ ብምዃን ይሞቱን ይዓርቡን ይፀንቱን ኣለዉ ካው ሓሊፎም ከዓ ናብ እቲ ሕብረተሰብ ትግራይ ከዓ ብዙሕ ጉድኣታት የብፅሑ ኣለዉ እዮም ማለት እዩ ስለዚ ነዚ ጉዳይ እዚ ንሕና ከም ናይዚ ጀነሬሽን እዚ ፍጡራት ስቑልና ሪና ክንጥምት ዘለና ስቑልና ሪና ክንርኢ ዘለና ካብ ዝብል ምስ ኣሕዋት ተማኻኺርና ሓደ ነገር ክንገብር ኣለና መጀመርታ ክንገብሮ ዘለና እንታይ እዩ ዝግበር ዘሎ
ዘይንቕበሎ ምዃንና ድቃስ ገሊእና ከም ዘሎ ኣብ ቤቱ ኣብ ገዝኡ ኣብ ስርሑ ኣብ ኩሉ ዝውዕሎ ናይ ሕብረተሰብ ዝፍጡር ዝኾነ ተደሊኻ ብኢትዮጵያ በሎ ተደሊኻ ብኤርትራ ብትግራይ በሎ ብኤርትራ ኩሉ ይሓዚኑ ዘሎ ትጡዑ ኣእምሮ ዘሎ ዘይሓዘነን ዘይቆሰለን የለን በዚ ጉዳይ እዚ ስለዚ ንሕና ከዓ ካብኣቶም ሓደ ኢና ስለዚ ሓዚና ዲና ሱቕ ክንብል ዘለና ወይስ ክንገብሮ ዘለና ነገር ኣሎ እዩ ካብ ዝብል እምበር ናይ ሶሊዳሪቲ ኢቨንት ዝብል ሓደ ብክልተ ዓላማ ማለት እዩ ሓደ ንሕና ኣብዚ ዝግበር ዘሎ ኣብ ርእሲ ህዝቢ ትግራይ ወፅዓ ኣፍልጦ ሂብና ወፅዓ ከም ዝኾነ ኣገባብ ከም ዘይኮነ ካብ ፍትሒ ወፃኢ ከም ዝኾነ ሕዋትና እውን ኣብ ዘይከውን ኪናት ዝኣቱ ዘለዉ ፈትዮም ዘይኮኑ ተገዲዶም ምዃኑ ንሪኤሉ መድረክ ክንፈጥር ኩሉ ህዝቢ ኤርትራ ገበነኛ ከም ዘይኮነ እዚ ዝግበር ዘሎ ወፅዓን ገበንን ብቶም ንዓና ሃገርና ኢልና ንነብረሉ ዝነበርና ብዙሕ ሕልምታት ዝነበረና ኣብ መሬትና ዘሕደጉናን ዘባረሩናን እዚ ኩሉ መንእሰይ ዘለዎ መጻእ ዘጸልመቶ ንሳቶም ከም ምዃኑ ነቲ ህዝቢ ትግራይ ወሪድዎ ዘሎ ወፅዓ ዘስዕብሉ እምበር ህዝቢ ኤርትራ ከም ዘይኮነ እቲ ማጆሪቲ ህዝቢ ኤርትራ ውፅዕ ከም ዝኾነ ምዝ ህዝቢ ትግራይ ንምርኣይ ኣብ ጎኒ ህዝቢ ትግራይ ምዃንና ካልኣይ ከዓ ብንጹር እዚ ሕብረተሰብ ዝተወፅዑ ኣሎ ብዝከኣለና መጠን ንጽባሕ ጽልእን ስምብራትን ከይገድፍ ምእንታይ ዝከኣለና ሓገዝ ክንገብር ተጣራኒፍና ተማኺርና ናይ ኤርትራ ማሕበራትን ናይ ትግራይ ማሕበራትን ዳርጋ 14 ዝኾና ማሕበራት ሶፋር ኣብ ሓደ መፂና ፓርትነርሺፕ ፈጢርና ናይ ሶሊዳሪቲ ኢቨንት ነካይድ ዘለና ንዑና ሶሊዳሪቲ ኢቨንት ኢልናዮ ማለት እዩ ሕጂ ዶክተር ጽልእን ዘርኡ ትብለኒ ጸኒሕካኖ ኣብ መንጎ ዝኽልተ ሕብረተሰብ ክንብል ከለና ስፔሻሊ ብዛዕባ ትግራይን ኤርትራን ዲና ንዕል ዘለና ዋላ እቲ ፒስ ኤንድ ጃስቲስ ፍትሕን ሰላምን ኣብ ሙሉእ ኢትዮጵያን ኤርትራን ኣበይ ተወሲኑ ዘሎ ብጣዕሚ ጽቡቕ ትሕቶ የናታን ሓወይ ክትነጽር ዘግባእ እውን እያ ስለዚ እንታይ መሲልካ ኩሉ ግዜ ሽግር እንድሕር ኣሎ ሽግር ካብ ነብስኻ እዩ ዝጅመር ማለት እዩ ሽግር ማለት ሕጂ ኣብ ኣነ ሽግር ዘሸግረን ነገር ተሎ ኣብ ነፍሰይ ዘሎ ሽግር መጀመርታ ክፈትሕ ዘለኒ ካልኣይ ኣብ ገዛይ ዘሎ ፋሚሊይ ዘሎ ሽግር ክፈትሕ ኣለኒ ሳልሳይ ኣብ ከባቢይ ዘሎ ድሓር ኣብ ሃገረይ ዘሎ ድሓራይ ከዓ ናብ ጎረባብቲ ሃገራት ትኸይድ ማለት እዩ ዓቕምኻ ድሩት ስለ ዝኾነ እዩ ካልኣይ ኣይኮነን ንሕና ከም ውልቀ ሰባት ከም ቁርባት ጥናፈ ዓቕምና ሊሚትድ እዩ ሊሚት ክኸውን ከሎ ከባቢና ኢና መጀመርታ ክንጸሉ ዘለና ዝብል ኣረኣያ እዩ ዘለኒ ስለዚ ሰላም ንብል ዘለና ንሕና ብሙሉእ ከምቲ ዝበልካዮ ህዝቢ ኣፍሪቃ ሰላም ኣለዎ እውን ኢልና ክንሓስብ ኣይንኽእልና ዋላ ህዝቢ ዓለም ድሕር ሪኢኻ ኣብዚ ግዜ እዚ ሰላም የለን ሕልፊ ብሕልፊ ኣብ ኣፍሪቃ እውን የለን ካብኡ ሓሊፍካ ድሕር ሪኢኻ ኣብ ኢስት ኣፍሪቃ እውን ሰላም ዝበሃል የለን ዝኸፈ እዩ እንዳፀበብካ ተኸይድካ ከዓ ኢትዮጵያን ኤርትራን ከዓ ዝገደደ ዝኸፍአ ናይ ሰላም ሃዋህው ዘይምህላው እዩ ዘሎ ወል ካብኡ እናውኸ ኣብ ኤርትራን ኣብ ትግራይን ወይ ከዓ ኣብዞም ጎረባብቲ ብድላይካ ፀዋዓዮ ትዝዓበየ ብሕልፊ ብሕልፊ እቲ ዝዓበየ ኩናትን ምትህራምን ምቅታልን ዝግበር ዘሎ ኣብዚ ክልተ ትግርኛ ዝዛረብ ሕብረተሰብ እዩ ኣብዚ ሰዓት እዚ ብድላይና ከተንቲና ሓቂ ንሱ እዩ እቲ መሬት ዘርኢ ካብኡ ሓሊፍካ እውን ራዮ ኢትዮጵያን ኤርትራን ተበልካ እውን ኩሉ ሓደ ሕብረተሰብ እዩ ውልቀ ሰባት ቁርባት ሰባት ብዝፈጠርዎ ክሳይ ኩላህና ንዋዳእ ኣለና ስለዚ ጽልዋ እንድሕር ደኣ ክንገብር ኮይና ከም ማሕበር ከም ንኣሽተይ ከም ዓቕሚ ዘይብልና እንድሕር ደኣ ክንጅምር ኮይና ስራሓት በቲ ከባቢኻ ኢኻ ትጅምር ስለዚ ትዝለዓለ እንድሕር ሪኢኻ ኮይንካ ከዓ ኣብዚ ሰዓት እዚ ትዝለዓለ ናይ ኩናት እዚ ዋንኡ ኮይኑ ሕብረተሰብ ዘጥፍእ ዘሎ እቲ ከባቢና ዝግበር ዘሎ እዩ ንኹላና ንዓኻ ንዮናታን ሓወይ ኣይኮነን ንኩሉ ተኸታተልቲ ኸውን ሕቡእ ኣይኮነን ስለዚ እንታይ ኢና ንብል ዘለና ንሕና እቲ ስራሕ ናይ ሰላምን ከምኡ ፃውዒ ሰላምን ብኸባቢና ንጀምር ብኣና ንጀምር መጀመርታ ኣብ መንጎ ትግርኛ ዝዛረብ ዘሎ ሕብረተሰብ እንድሕር ደኣ ሰላም ፈጢርና ሓደ ለውጢ እዩ ካብኡ ሓሊፍና ከዓ ኣብ መንጎ ትግርኛ ዝዛረብ ሕብረተሰብ ካብኡ ቀፂልካ ከዓ ኣምሓራን ኦሮሞን ከምኡ እንዳበልካ ናብ ኢስት ኣፍሪቃ እውን ትጥምት ማለት እዩ መጀመርታ ግን ከባቢኻ ክትልውጥ ኣለካ ነብስኻ ፋሚሊኻ ከባቢኻ ምስ ለወጥካ ኢና ንጅምር ስለ ዘለና ኣትሊስት በቲ ትግርኛ ዝዛረብ ሕብረተሰብ ነቀራርቦ ብሓንሳብ ነምፃዮ ከም ዝዛተ ንግበሮ ካብ ኩሉ ነገራት ነፃ ኮይኑ ሽግራቱ ይፍለጥ መፃኢ እውን ይፍለጥ እሱ ሰላም ተገይሩ ንትኻልእ ናይ ሕብረተሰብና
ኣካሉን ሰላም ክረክብ እዩ ዝብል ስነ ሓሳብ እዩ ዘለና ብኡ ኢና ከዓ ተበጊስና ስለዚ ንጅምሮ ስለ ዘለና በቲ ናህና ክንጅምር ኣለና ብዝብል እዩ ማለት እዩ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ሓላላት ምሳና ዶክተር ነጋሲ መብራህቱ ካብ ዳላስ ቴክሳስ እዩ ዘሎ ዶክተር እዛ ተዛረብቲ ትግርኛ ንዛረብ ክንደይ ግዜ ተደጋግማ ኣለኻ ብኤርትራ ሕጂ ትግርኛ ጥራሕ ኣይኮኑን ዝዛረቡ ዘለዉ እዚኣ ዋላ ኣይ ዶንት ኖ ከመይ ትገልፃ እዚኣ ጽبغت እያ ቀጻሊ ትሕተት ሕቶ እያ ኣባና ከዓ ሓዳሽ ሕቶ ይኮነትን ዝሓቶ እንታይ መሲሉካ እቲ ምስሉይነት ካሊእ እዩ እቲ ሓቂ ከዓ ካሊእ ኣብዚ መፂናሲ ድሕሪ ኢኻ ይኮንካ ክንዛረብ እንተኮይና ናይዚ ሕብረተሰብና ናህና ናይ ሕብረተሰብና ወሪድዎ ዘሎ ጉድኣት ናይ ሓፂር ግዜ ክሳይ ኣይኮነን ናይ ድምር ናይ ብዙሕ ዓመታት ናይ ነዊሕ ዓመታት ድምር እዩ ዝብፅሕና ዘሎ ማለት እዩ ስለዚ እንታይ ክብል ደልየ እቲ ካልእ ሕብረተሰብ ዳርጋ ተጎቲቱ እዩ ዝኣቱ ዘሎ ኢለ እየ ዝኣምን ኣብነት ተምፂኻለይሲ መን ሕብረተሰብ እዩ እሞ እዚ ትግርኛ ዝዛረብ ሕብረተሰብ ተዓሪቑ ሰላም ተገይሩ ሰላም ዘይገብር ሰላም ዘይረክብ ኢልካ ትሓስብ ስለዚ እቲ ብመሰረቱ ምንጪ ናይዚ ወሪዱ ዘሎ ሕጂ ኩናት እንድሕር እንዳድቀቅካ መፂኻ መበገሲ እዩ ኩላህና ንፈልጦ ኢና ማለት እዩ ስለዚ እንታይ ክብል ደልየ ንሕና ሕጂ ጥራይ ኣይኮንናን ክንርኢ ዘለና ከም ሕብረተሰብ እንድሕር ለውጢ ክንገብር ኮይና ታሪክና ኢና ክንርኢ ዘለና ማፃፃና ኢና ክንርኢ ዘለና ትዝክር እንተኮይንካ ክንዓቢ ከለና ደቂ ገዛውቲ ንደቂ ገዛውቲ ከማን ዳተናኣስካ ትመፅእ ደቂ ከተማን ደቂ ገጠር ከምኡ እንዳተፈላለካ ትመፅእ ካብኡ ሓሊፍካ ከዓ ኤርትራውያን ተጋሩን እንዳተባሃልካ ትፈላለ እዚ ኩሉ ምፍላያት ዘምፆ እክብ ድምር እዩ ናብዚ ከምዚታት ዝመፅእ ዘሎ ማለት እዩ ምሳሕ ብናንተ ክብል ደልየ ፍልል ዘይብሉ ከሎ ሕብረተሰብ ከም ፍልል ዘለዎ ገይሩ እንድሕር ፕረዘንት ገብር ኣሎ መጀመርታ ዝነኣሰ ሽግር ክንኣልያ ዘለና እዚኣ መጀመርታ ኣብቲ ሓቂ ክመፅእ ክኽእል ኣለዎ ኩሉ ፍልል ዘይብሉ ሕብረተሰብ ፍልል ኣለዎ እንዳበልካ ኣይተንብሮን ኢኻ ካብኡ ሓሊፉ ከዓ እቲ ባዕሉ ዝፈጠሮ ፍልሊ እንዳተደመረ እንዳተኣከበ ናብ ኩናትን ናብ ምቅትታል ነብፅሖ ኣሎ ማለት እዩ እዚ ከዓ ንሪኦ ኣለና ብሓሳብ ማለት እዩ ስለዚ እቲ ኣብዚ እዋን እዚ እቲ ሽግር ዋላ ንካልኦት ብሄራት ንካልኦት ዓሌት ዋላ እኳ ዘእተወ እንተኾነ እቲ ምንጩ ግን ንኣብነት መን ተባሂሶም እንተኢልካ ካብ ሰዓት ካብ ትግርኛ ዝረሓቆ ክትረክብ ካብቶም መበገስቲ እዎ ግን ካልእ ስለዘድምፅ ኢለ ብካልእ ኣይኮንኩን ተረዲኻ ነትኮን ተስፋ ገብር ምናልባት ኣብኣ ከለካ ክተብርሃለይ ናብዛ ናይ ፅልእ ዘርኡ እንደ ቁርብ መብርህ ደልየላ ሓደ እንታይ ይጥቕሞም እንድሕር ኣብ ኣፍሪቃ ርኢኻ ንኣብነት ኣብ ኤርትራ ኣብ ኢትዮጵያ ወይ ኣብ ትግራይ ጥራሕ ዘይኮነሲ ሓፈሻ ከምዚ ዓይነት ፌኖሜን ኣሎ እቶም መራሕቲ እንድሕር እዞም ጎረቤት እዚኦም ሽኮሪናታት እዮም እንድሕር ኢልካ ህዝቢ ሙሉእ ተሲኡ ሽኮሪናታት እዮም ይብል ሓደ መራሕቲ ተሲኡ እንድሕር እዚኦም ገጾም ትርሓቕ ኢልካ ከዓ ኩሎም ከም ፀላኢኻ ሆ ትብል እዚ ናይ ሰኣን ትምህርቲ ድዩ ሰኣን ምዕባለ ዲ ክርዳእኒ ይክእልን እዩ በቶም መራሕቲ ዝበሉካ ኢኻ ተመሪሕካ ትኸይድ ማለት እዩ ኖ ሕጂ ኩሉ ትጌጋስ ናብቲ ህዝቢ ናብቲ ሕብረተሰብ ዲና ክነፀጉዕ ዘለና ናይቶም መራሕቲ ናይቶም ላዕለ ወደ ኣይኮነን ዋላ ሕጂ ብመገዲ ኤርትራ ጥራሕ ዘይኮነስ ዋላ ብመገዲ ትግራይ ካብቶም ላዕለዎት እውን ብዙሕ ኔጋቲቭ ክዛረቡ ብዛዕባ ኤርትራ ሰሚዕ ኣለኹ ስለዚ ናብ መን ኢና ክነፀጉዕ እቲ ጌጋ ከመይ ጌርካ እዩ ክዕረ ዘለዎ ቴንክ ዩ ዮናታን እንታይ መሲልካ እቲ ቀንዲ ሽግር በቲ ኢልካ ተብሎ ኣይኮነን ብኩሉ እዩ ዘሎ እቲ ሽግር እቲ ሚስ አንደርስታንዲንግ ናይ እንታይነትካ ብክልቲኡ እዩ ዘሎ ብሓደ ይተፀጉዖን ኢኻ ንኣብነት ናብ ፅልኢ ተመፂኻ ብኤርትራ ፅልኢ ዝነዝሑ ኣለዉ ብትግራይ ከዓ ፅልኢ ዝነዝሑ ኣለዉ ማለት እዩ እዚ ፅንኢ ምንዛሕ ግን ኣብኦም ተደሪቱ ይተረፈ እንዳፀንሐ እንዳዓበየ እንዳበለ ናብ መፃ ወለዶ እውን ናብ ሕማቕ ሂወት ዘለዎ መፃ ወለዶ ንክኸውን ንኽባታተን ናብ ዝበፅሕናዮ ዘለና ንክንበፅሕ ክኸውን ማለት እዩ ስለዚ እንታይ ክነግረካ ደልየ
ታሪክ ክንሪኦ ክንክእል ኣለና ማለት ቅድሚ ምውላድና ዝነበረስ እንታይ እቲ ማጻጻይቲ እንዳተፈላለኻ ሕጂ እንታይ ክብለካ ዝደሊ ኩሉ ግዜ እቲ መጀመርታ ክትእርሞ ዘለካ ካብቲ ሓቂ ተሪሕካ ናብ ሓቂ ክትምለስ እዩ ዘለካ ናብ ሓቂ ምምላስ ከ እንታይ እዩ ኣብ ክልተ ሃገር ክትነብር ትኽእል ኢኻ ፀገም ዘሎ ይኮነ ነንዶ ሓደ ዓይነት ህዝቢ ኮይንካ ኣብ ክልተ ሃገር ምንባር ንለካ እኮ ኣብ ካናዳን ኣብ ኣሜሪካን እኮ ክልተ ህዝብታት እዮም እቲኣቶም ናይ ፍሬንች ሞርክስ ኣለዎም እዚኦም ናይ እንግሊዝ ኣለዎም ግን ስቲል ከም ጎረባብቲ ተኸባቢሮም ናይ ሓባር ስትራቴጂ ክስታዮም ኣቕኒዖም ሓደ ዝተንከፎ ክልቲኦም እዮም ትሱ ወይ ከዓ ናይ ሓደ ረብሓ እቲ ሓደ ረብሕኡ ናብ ግምት ዘእተወ እዩ ስለዚ እንታይ ማለት እዩ ከም ጉርብትና መጀመርታ እቲ ናህና ኣብ ርእሲ ዘለና ኣድቫንቴጅ እንታይ እዩ ብባህሊ ብኩሉ ነገር ተመሳሰልቲ ኢና ሓደ ህዝቢ ኢና ኣብ ክልተ ሃገር ንህሉ ንኽእል ኢና ብመሰረቱ ኣደ ሮቤልን ወይ ኣደ ክፍሎምን ወይ ከዓ ኣደ ኣማንን ኤፍሬምን ፍልል ዘለዎን ኣይኮነን ዝፍልል ከም ዘለና ጌርካ ዝቐርብ መጀመርታ ዝናኣሰ እዚ ኢና ክንኣልዮ ዘለና ማለት ፍልል ከም ዘይብልና ክንኣምን ኣለና ሓደ ህዝቢ ኢና ኣብ ክልተ ሃገር ኣለና ክልተ ሲቲዘንሺፕ ክህሉ ክእል ፀገም ዘሎ ይኮነን ካልእ ሲቲዘንሺፕ ከማን ኣለና ኣብዚ መፂና ማለት እዩ ሳልሳይ ራብዓይ እንዳበልካ መዓት ሲቲዘንሺፕ ስለዚ እሱ ይኮነን እንታይ ሕጂ ዝመፅእ ዘሎ ካብቲ ንስኻ እንታይነትካ ክትክሕደ ይብልካን እንታይነትካ ክትፈልጥ ኣለካ ስለዚ ኣብ ሰለስተ ነገር ከዓ የምፀካ ማለት እዩ ሓደ እንታይ እዩ ሰብኣዊ ክሳይ ክህልወካ ኣለዎ ማለት እዩ ሰብኣዊ ከም ኩሉ ሰብ ሰብኣዊ ኣተሓሳስባ ሃሊ ሰብ ክጉዳእ ከሎ ወይ ሰብ ክብል ከሎ ጎረቤትካኹን ብፃይካኹን ዋላ ካልእ ከም ሰብ ክስማዓካ ኣለዎ ማለት እዩ እዚ እንድሕር ጌርካ ፅባሕ ከዓ ንስኻ ክትጉዳእ ከለካ ካልኦት ሰባት ብዛዕባኻ ክስምዖም እዩ ማለት እዩ ስለዚ እዚ ናይ ሓባር እዩ ሰብኣውነት ምኳን ስለዚ እዚ ምስ ሰብኣውነት ክሳይ መሓዝ ማለት ብዙሕ ክሳይ ይገብር ካብኡ ሓሊፉ ኸ እቲ ዝበልናዮ ማለት እዩ መንነትካ ክትፈልጥ ኣለካ እንታይነትካ ንዓኻ ዝመስል ሕብረተሰብ ምሳኻ ዝመሳሰል ሕብረተሰብ ክጉዳእ ከሎ ፅባሕ ንስኻ እውን ክትጉዳእ ምኳንካ ክትፈልጥ ክትክእል ኣለካ ማለት እዩ እዚ ናይ ዋላ ኣብ ኤርትራን መፂኻ ተሪኢኻዮ እዚ ኩሉ ንሕና ናብ ዝናእሰ ኣካል በፂሑ ዘሎ ናባና ናብ ጀነሬሽናን ናብ ድሕሬናን ቶም ቀዳሞት ክውፃዕ ከሎ ሰብ ሱቕ ኢሎም ስለ ዝረኣዩ እዩ እንዳተኣከበ ከም ኖርማል ተወሲዱ ንሕና እውን ንክንስደድን ድሕሬና ዘለዉ ንክንሰደዱ ዘጋጠመ ኣብቶም መጀመርታ ፍትሒ ክጎድል ከሎ ናብ ካልእ ሰብ ኖ ፍትሒ ጎድለሎ ሰብ እዚ ወይ ከዓ ዝጉሩብ እዚ ወይ ከዓ እዚ ከም ሰብኣዊ ኮይኑ ክሪኦ ከለኹ ጌጋ እዩ ካብኡ ሓሊፉ ከዓ ንዓይ ዝመስል ወዲ ዓደይ ምሳይ ንሓደ ዓላማ ዝወፀ እዩ ብዘይከውን ክቐተል የብሉን ብዘይከውን ክእሰር የብሉን ኢሉ ስለ ዘይተማጎተ መንነቱ እውን ስለ ዘይሓለዎ ማለት እዩ ዋላ ንተጋሩ ዝግበር ሕጂ ብከምኡ መጠን ኣብ ርእሲ ኤርትራውያን ዝግበር እውን ብዘይከውን ክውፅዑ ከለዉ ከዓ ትግራዋይ እውን ከምኡ ንዑ ዝመስል ህዝቢ ፊል ገይሩ ክከላኸለሉ ኣለዎ ካብኡ ሓሊፍካ ኸ ሳልሳይ ጥቕምኻ ከም ጎረባብቲ ብዙሕ ጥቕሚ ኣለካ ብሓንሳብ ድሕሪ ተራዳዲእካ ፒስፉል ኮኤግዚስተንስ እንተንጊስካ ብሓባር ክትዓቢ ከም ትኽእል ስለዚ ናብ ትሕቶኻ ክምለስ እንድሕር ኮይኑ በዚ ስነ ሓሳብ እዚ ተደሪኽካ እንድሕር ሪኢኻዮ እቲ ህዝቢ ተቃለሱ ተዋጉ ተቃተሉ ክብሉካ ከለዉ ቁርባት ሰባት ዝተፀለሉ ክኾኑ ይኽእሉ ኣብ ሕማቕ ሃዋሁ ዘለዉ ክኾኑ ይኽእሉ ህዝቢ ዝቃተሉ ዘሎ ናይቲ ህዝቢ ጌጋ ኣይኮነን እቲ ህዝቢ እንታይ እዩ ብመሰረቱ ዘይነቕሐ ህዝቢ ክኸውን ይኽእል እዩ ገርሂ ህዝቢ ክኸውን ይኽእል እዩ ንዚ ግን እንታይ ኢና ክንገብር ዘለና መጀመርታት ህዝቢ ተቀራሪቡ እንታይ ይግበር ኣሎ ኣብ ከባቢኡ እንታይ ዝወርድ ዘሎ ኣብ ነብሱ ኣብ ውልቅ ኣብ ሰብኣዊ ኣብ መንነቱ ኣብ ጥቕሙ እዚ እንድሕር ደኣ ፈሊጡ ፅባሕ ተተሓሒዙ እንታይ ክገብር ይመስል ካየናት ወል ኢምፓወር ክኸውን እዩ ማለት እዩ ክተሓሓዝ እዩ ስለዚ ልክዕ ከም ዝትሪኦ ዘለካ ኣብቲ ዘለኻይ ሃገር መንግስቲ ናይ ህዝቢ ገልጋሊ እዩ ኣብ ሃገርና ግን ህዝቢ ናይ መንግስቲ ኣገልጋሊ እዩ ዛትስዋ እዩ መንግስቲ ይኹን ውልቀ ሰብ መራሒ ንዕኡ ተው ክብለና ከሎ ናብ ኩናት ሆ እንዳበልና ባዕልና እንዳደመቕና ንኣቱ ዘለና ስለ ሕማቕ ህዝቢ ዝኾንና ይኮን ኣፍልጦ ስለ ዝጎደለና እዩ እቲ ኣፍልጦ ከዓ ብሓንሳብ ተቀራሪብካ ምስ ዝሰርሕን ፀላኢኻን እቲ ንስኻ ዘጠቕመካን ካልእን ምስ ትፈልጥ እዩ ስለዚ ንሕና ሕብረተሰብና እንድሕር ደኣ ኢምፓወር ክንገብር ኮይና ንመሰሉ ክሓትት ንመሰል ካልኦት እውን ክጣበቕ እንድሕር ደኣ ኮይኑ መጀመርታ እንታይ እዩ ሓቂ ክርድኦ ክኽእል ኣሎ ታይነትካ ክትፈልጥ ኣለካ ጥቕምካ ክትፈልጥ ኣለካ እቲ
ካልእ ህዝቢ ክውፃዕ ከሎን ፅባሕ እውን ንስኻ ክትውፃዕ ምዃንካ ፈሊጥካ ገና ናባኻ ከይበፅሐ ከሎ ነቲ መሰል ክትከላኸል ከም ዘለካ ፈሊጥካ እንድሕር ዳ ብሓንሳብ ሰሪዕካ ፅባሕ ኔትወርክ ጌርካ ኣለኻ ማለት እዩ ንነብስኻ ክትከላኸል ንኣብነት at one point ሓደ ዝተፀለለ መፅዩ ከምዚ ብዙ ግዜና ዘለው ንዕመብ ኩናት እተው እንድሕር ዳ ኢሉካ ከም ሕብረተሰብ ኖ wait a minute ንሕና ከም ሕብረተሰብ ሓደ ኢና መሳርሕቲ ኢና ብሓንሳብ ኢና ከዓ ንጓዓዝ ፀኒሕና ከመይ ጌርኩም ኣብ ኩናት ትእትውና ኢሉ ንሰላሙ ክጣበቕ ዝኽእል ሕብረተሰብ ክንፈጥር ክንክእል ኣለና ናብዛ ናይ ጃስቲስ ፒስ ፍትሕን ሰላምን ትብል ዘላ ትሕዝቶኹም ንምለስ ኦኬይ ፍትሕን ሰላምን ፍቕርን እዚ ሓደ ካብቲ ኩልና ንደልዮ እዩ ምናልባት ኣብኣ ሕፅር ኣቢልካ ክትገልፀለይ ኢድ ናይ ዝኾነ መንግስቲ ኣለዎ ደዚ ወል ሕድኻ ንምምላስ ሙሉእ ብሙሉእ ካብ ዝኾነ ናይ መንግስቲ ፅልዋ ካብ ዝኾነ ናይ ማሕበር ምስ መንግስቲ ተተሓዘ ፅልዋ ነፃ ዝኾነ እዩ ምክንያቱ መበገሲኡ ወፍሪ ሰላም እዩ ወፍሪ ሰላም ካብ ፖለቲካን ሃይማኖትን ነፃ ዝኾነ ማሕበር እዩ ሰላም ንምምፃእ ግን ናይ ኩሉ ኣካላት ናይ ሕብረተሰብና ተሳቲፉ ንሰላም ወፊሩ ሰላም ከምፃእ ኣለዎ ኢሉ ስለ ዝኣምን ንኩሉ ስፔክትርም ናይቲ ሕብረተሰብ እዩ ዓዲሙ ማለት እዩ ክዕድም ከሎ ከዓ ገሊአን ናይ ፖለቲካን ገሊአን ዘይ ናይ ፖለቲካን ገሊአን ናይ ሃይማኖት ክኾና ኸላ ግን ሰላም ንክመፅእ ኩሉ ክሳተፎ ስለ ዘለዎ ኩላህና ኮይና ከዓ እዚ ናይ ሶሊዳሪቲ ኢቨንት ክንሰርሖ ካብዚ ሓሊፍና እውን ናብ ካልእ ምትእስሳር ዝዓበየ ሕብረተሰብና ተስፋ ዝህብ ስራሕ ንክንሰርሕ ዝተበገሰ እዩ ካብ መንግስትን ካብ ካልእን ነፃ ዝኾነ እዩ ክብለካ ደሊ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ሓላላት ምሳና ዶክተር ነጋሲ መብራህቱ ካብ ዳላስ ቴክሳስ እዩ ዘሎ ሶሊዳሪቲ ኢቨንት ንዕለት 13 ክሳብ ዕለት 14 ኣብ ዋሽንግተን ዲሲ ተዘይተጋገደ ተወረ ጽባላ ካብ ዓርቢ ጀሚሩ ክሳብ ሰንበት ዓርቢ ቀዳም ሰንበት ተዳሊሎ በዓል ሮቤል ሚካኤል ሽኮር በዓል ኣማኒኤል የማነ በዓል ክፍሎ ሚካኤሎ በዓል ኤፍሬም ኣማረ ካልኦት እውን ኣሎ መስለን ተዘይተጋገ ዝዳሎ ዘሎ እስከ ቁርብ ካባኻ ሰምዖ ዝደሊ እዛ ዓይነት ምርኢት ከተዳሉ ከለኻ እዛ ዓይነት ትሕዝቶ ሒዝካ ትቀርብ ከለኻ በቲ ህዝቢ እንታይ ዓይነት ፊድባክ ትረክብ ኣለኻ ከመይ ተቀባልነቱ እንታይ ዓይነት ርእቶ መጻኩም ኣሎ ከምቲ ዝበልኩኻ ኣጀማምሩ ብወፍሪ ሰላም ኮይኑ ብዙሓት ናይ ኤርትራን ትግራይን ማሕበራት ተሳቲፈን ብሓባር እቲ ዘሎ ኩነታት ዝዝትሉ መድረክ ክፈጥር ስለ ዝገበረ ስለዚ ዋን ወይ ኦር ዘኣዘር ንክልቲኡ ናይቲ ሕብረተሰብ የሳትፍ ስለ ዘሎ ብኩሉ ክሳብ ሕጂ ካብ ዝገርመካ ነገር ካብ ተፀበናዮ ንላዕሊ ፅቡቅ እዩ ዝቕበሎ ዘሎ ምክንያቱ ከዓ ናይ ሰላም ንሰላም ዝፅውዕ ስለ ዝኾነ ከም ዝረኣኻዮ ኣብዚ ዝሓለፈ 2 ዓመት ኩናትን ወዲ ኩናትን ነዚ ሕብረተሰብና ነቲ ኣይግደስን እየ ዝብል ናይ ነፍሱ ዝሓስብ ሰልፊሽ ውልቀ ሰብ ናይ ሕብረተሰብና ከማን ዘፅመሞን ዝተሰምዖን ሃዋህዩ ነይሩ ስለዚ ብኡ ብግልባጡ ገልቢትካ ናብ ናይ ሰላምን ናብ ናይ ካልእን ዝጭርሕ ባይታ መድረክ ክትፈጥር ከለኻ ነቲ ሕብረተሰብ ካልእ ተስፋ እዩ ዝፈጥር ናይ ብሓቂ ብሕልፊ ጥዑያ ኣእምሮ ተሊና ንሕና ብሕልፊ ዝጀነሬሽንና ክንደይ ኩናት ርኢሉ ኣነ ንስኻን ካብ ንፍጠር ጥራይ ናይ ደርጊ ርኢናስ ናይ ባድመ ርኢናስ ሕጂ ከዓ ናይ ዝርኢናስ ኣብ 20 ዓመት ኩናት እዩ ጥራይ ዝጥቕለል ዘሎ እዚ ደው ክብል ተኮይኑ ንሓዋሩ ክሳብ ሕጂ ዘይተሰርሖት ሰላም እዩ ስለዚ ንሰላም ክሰርሐሉ ኣለና ልክዕ ከምቲ ንኻልእ ንፅዕሮ ንፖለቲካ ለውጢ ክነምፅእ ንፅዕሮ ሰላም ንምምፃእውን ፃዕሪ ስለ ዘድልዮ ክንፅዕር ኣለና ኢልና ብዝፈጠርናዮ በቲ ህዝቢ እውን ናይ ብሓቂ ተቐባልነት ረኺቡ ኩሉ ኢደይ እንዳበለ ብዙሓት ማሕበራት እውን ስለ ዝተሳተፉ እኩል እናምናተን ዘለወን ፅልዋ እንዳገበራ ነኒ ዘለወን ክበፅሖ ዝኽእላ እንዳበፅሓ እቲ ሕብረተሰብ ዳርጋ ብሙሉእ ይብፅሕ ኣሎ እዩ እቶም ደረፍቲ እውን ብጣዕሚ እቶም ኣርቲስትና እውን ኩላቶም ማለት እዩ ንሶም ጥራይ ዘይኮኑ እዞም 4 ጥራይ ዘይኮኑ እዞም ዓበይቲ ደረፍቲ ዳርጋ ኩሎም እቶም ደረፍቲ ሓደ ከይፈለኹ ብሕልፊ ዝተፈላለየ ኣብዚ ናይ ህዝቢ ኩነታት ዝንቀሳቐሱ
يوا كلاتهم بውልቅ ድዩ ብካልእ እንዳረኸቡ እዚ ክስራሕ ዘለዎ ኣጆኹም ንሕና እውን ክንድግፍ ኢና እንዳበሉ ገሊኦም ሸር ገብሩ ኣብቲ ናቶም ፐርሰናል ኔትወርክ ስለዚ እንታይ ክብለካ ደልየ ብጣዕሚ ብፅቡቅ እዮም ተቐቢሎሞ እቲ ሕብረተሰብ እውን ከም መቐይሮ ርእይዎ ኣሎ ንሕና ከዓ ካብዚ ተማሂርና ናይ ሕብረተሰብና ጠለብ ሰሚዕና ከዓ ንዝመፅእ ኣመሓይሽና ከዓ እንዳተቐየርና دايناميك لهن كتسلينا زي بالحساب يزلن. إذاعة إيرينا صوت مستقل لإريتريا. أوكي دكتورة هجي قرب سكا نعبها خملس بزعبا عندي حساسس قبل كأني حق حيش. نقدر no that's كزين قدم حجي كم عبزز الله خاي بوتا زي كون كاسي I think بتسعات ناب أمريكا ونمسيخا نيركا انتاي نيرو على ما خشو لا تكبري خا مسيخا بإرترا تي زمت أخلو exactly 9 نير 9 نوفمبر كبابي نقفاز وصلو زنبرة جزي مالتيو مسينيرة اوكي نسوها جاست ناي حرشة عند حرشة اب مرمر يعني سرحتنيا اوكي ناي حرشة مرمر سلازي ناي حانت بروجكت كانتر ريبريزنتاتيف ون سلازي نبر كتو جزيتي بي منيستر حرشة مالتي توكيلة نعا تا بروجكت كساين مغوار مسكلته كالوت حواتي رول تقادلتي أنا مسينا نيرنا مالتي نخلت ورح زخون ورح نقلن نخلت ورح صنحنا تمليسا إريترانا بسرحي تمليسا مالتي من السرح رشا دامرمر اوكي وحجيك منال بعد دكتور زيا قرب ناي وتهدر كلان غيركا تسائل كاب زريك ابت بروفايل كا اتي تشيغيريو ناي دحد نص عشان عمل تي دي اف تيخا ولا اي دي اف هيتردان مچم كم تزرعها عندي كل جزء أمريكا تعم زمرس كايو إذا كتكون تدليها تسعير كتخوني سلازي أمريكا مش بس أنا سي هو دحر تمرتسسكي تزلمدنا أيغلا ناس لذي سراويت كوينا أبناي مقتالن أبناي مأسارن دك سبات كون تزي وعلنا أبتناي حكمنا ومداي كم نطف كساي كوينكا أكتيفيتي كوينكا سرح تخل عدل زهب سلازغوني أنا دحر تمرتي موداي كم أكتيفيتي أب يونايتد ستيتس بابليك هيلث كم أبناي تعنا توافيره ابتناي تعنا ومداي اكتيفيتي توين سرح له مس مينستري جاستس ناي امريكا مالتي مساواة تقييم هنده بمطن دكتور كابسا واقع زركب تقمي هلون عندي بعابي دابتي عدلات سكي بزغا اخن فتنو سكي بزغا اتليس كم تزرعها نخالق قديفنا سكبة زغا يلا كاندو نسبة بزح كيسة ساعة تفضل نداتا مهار كاندا مهار كادلو تخيل environment مو بزغونة أبتناي مقتال ناي مسارن سايد أيقونان أبتناي حكمنا سايد نايتي activity ويكا inform service ترديك بتعمي غني اللي دكتورة نعلت 10 كسب اسكا عربي قدام سنبتي زخون زلو طري عبي فيستا تداليلو سوليداريتي ايفنت زبل بعل روبيل شكور بعل امان إليمان بعل كفلومي كالو كومون بعل افريم ماري كالوتون ابز سئل زيريوم زلوه بزحت زساتو فلو كي حبركم كحل فايدلن باي ذا واي روح ساود امت كان عخن فاميليا خن ان ابزي لدت معلت دويلز دوشكم زلوه بيري سوري I hope familiar دم خون تا مدرخنا بخا قد فهمو حيدا دقايق قالو أنا قال زرسعنا تولو ويك بهلالو تبلو تولو تا مايكنا بخا يوناتان حوي thank you أبا قداسي بعالي خادو ويلكالي كي بقى كاكزيخا ناي قزي ناي فاميلي
ኣብ ፅቡቕ መዓልቲ ኢና ተራኺብና ተኾነ ግን ብሓፈሽኡ ክትሪኦ ከለኻ ንዓና ፅቡቕ ቅንያት ኣይኮነን ምክንያቱ ከምቲ ዝበልክዎ ቀዲመ ኣብ ሕብረተሰብና እቲ ዝለዓለ ጉድኣት ተኻይድሉ ዘሎ እዋን እዩ ብዙሕ መንእሰይ ዝጠፍአሉ እዋን እዩ ብትግራይ ይኹን ብኤርትራ ኣብዚ ጉዳይ እዚ ከዓ ንግዚኡ እቲ ልሙድ ስለ ዘሎ ተዘይኮይኑ ከም በዓል ኮይኑ ይስማዓካኒ ምክንያቱ ናይ ብሓቂ ዝስማዓካ እንተኮይኑ ብዛዕባ ናይ ሕብረተሰብካ ኣብ ሕማቕ ሃዋህው እዩ ዘሎ ጋና ኣበይ ከይድ ስለ ዘይረኣየካ በዚ ጉዳይ እዚ ዳርጋ ከም ዘይውዳእ ዓመት እዩ ንዑ ከዓ ከምቲ ዝበልካዮ ከም መውዳእ ዓመት ሓደ ሂወት እውን ከይነጥፍእ ምስ ቤተሰብ ተማኺርና ሕምልቲ እንዳበላዕና ኢና ነውዕሎ ዘለና ካብኡ ሓሊፍካ ከዓ እቲ ጊፍቲ ምውሃብ እቲ ልሙድ እቲ ዝግበር እውን ኣየድልየናን እዩ እዋን እዚ ኣብ ክንዲ እቲ ጊፍት ንሓገዝ ነዚ ዝግበር ዘሎ ነዚ ዝተወፅዐ ህዝቢ ይኹን ዝብል ከም ፋሚሊ ምስ መቕረብና ተመኻኺርና ኩሉ ንወሃቦ ጊፍት ዲ ካልእ እውን ናብዚ ውዕል ጌርና ኣለና ስለዚ ንኻልእ እውን ኣብኡ ከለኹ ዝሕብሮ እንታይ እዩ ምስቲ ኩነታት ክንከይድ ክንክእል ኣለና ሮቦት ኣይኮንና ንሕና ሮቦት እዩ ተመሊኡ ትማሊ በዓል የብዕል ነይሩ ተኮይኑ ሕጂ እውን ኣብ ሓዘን ከሎ የብዕል ማለት ኣይኮነ ምስቲ ኩነታት ኣጃስት ዝገብሮ ነገር ክህሉ እዩ ስለዚ እቲ በዓል ብጣዕሚ ክቡር በዓል እዩ ግን እቲ በዓል ንሓገዝን ንኻልእ ምክንያትን ናብ ህዝቢ ፅቡቅ ኣበርክቶ ትገብረሉ ክሳይ ክትልውጦ ትኽእል ኢኻ ብከምኡ ክብዕል ይኽእል እዩ ስለዚ እዚ በዓል እዚ ከም ዝበልኩኻ ሕምልትኻ እንዳበላዕካ እቲ ጊፍትታት እንትኻልእን ኮለል ትብሎ ኣብ ዶኻ ኮንካ ተሪፉ እቲ ሓገዝ ንሕብረተሰብ ንዝተወፂዑ ዘሎ ምክንያቱ ኣብዚ ግዜ እዚ ብዙሕ መንእሰይ ኣብ ፈቆዶ በረኻታት ተዘርጊሑ ከም ዘሎ ክሕባአና የብሉ ሓቂ ንሱ ሕብረተሰብ ብዙሕ ተወፂዑ እዩ ዘሎ ካብቲ ይኹን ኩላህና በዚ ዝግበር ዘሎ ናይ ሶሊዳሪቲ ኢቨንት ምክንያት ብምግባር ኣብ ጎኒ ዝተወፂዑ ዘሎ ህዝቢ ብሕልፊ ከዓ ኣብ ሰዓት እዚ ካብ ኩሉ ነገር ተዓፅዩ ብኩሉ ነገር እቲ ዝነበሮ ሲኢኑ ካብ መረበቱ ተባሪሩ ብሕልፊ ህዝቢ ትግራይ ተወፂዑ እዩ ዘሎ እዚ ኣፍልጦ ሂብና ዝኣክል ደገፍ በብንኽእሎ በዚ ምክንያት በዓል ጌርና ኣብዚ ናይ ሶሊዳሪቲ ኢቨንት ምክንያት ብምግባር ክንድግፍ ኣብኡ መፂና እውን ክንሳተፍ እቲ ናይ ብሓቂ ወሪዱ ዘሎ እንታይ እዩ ተባሂሉ ኣብቲ ዝግበር ዘተታት ዝክልቲኡ ወገን ዝቐርቡ ፓነሊስት ኣብኡ ተሳቲፍና እውን ከም ሕብረተሰብ ፀገማትና ላሊና ከመይ ጌርና ኢና ነዚ ፀገማት እዚ ንሓዋሩ ንኣልየሉ ክንማየጥ መገዲ ክንርኢ ንሰላም ከዓ ዘይተኣደነ ስራሕ ስለ ዘድልያ ኩላህና ክንሰርሕ ንሰላም ክንጅምር መቐይሮ ክንገብር ንህዝብና ተስፋ ክንህብ በዚ ኣጋጣሚ እዚ በዚ ኣጋጣሚ ናይ ኣውደ ዓመት ንሓድሽ ዓመትን ምክንያት ብምግባር ይሓትት ማለት እዩ እዚ ክብል ደሊ የናታን ሓወይ ርሑስ በዓል ልደት ርሑስ ሓድሽ ዓመት ንዓኻን ኩሎም ፈተውትኻን ተኸተልትኻን የቐኒለይ ነቲ ዝፈጠርካዮ ዕድል የናታን ሓወይ የቐኒለይ